سلام متعنا حبلنا كورات خطاتلتي تقراي ميديا نيتور نلمون اواناون حدشتن زولنا يوم بوليتيكا معبالتات حيزنا لكم متعنا لنا نمكتتالكم بخبر عدمنا نابي زرزروم كنسكركم عامتات بموداون بمواهادن انصرالي زولو بهراوي ناي دحنت حلواتن حدقا نمكات زعلم مدرخ تساليتو تواهيد اللهم ودوات هزواويان حرنت تقراي حوحات بهراو بايتو عباي تقراي بايتونا عاسيم با ديمقراسياوي بارتي عاديبان ودب بوليتيكا وعلى سمايتن قاسم مخته تግራይ ንምሕጋዝ ተመሳሳሊ ርዲት መርገጽን በመሓዝ መድረኽ ፖለቲካ ውድባት 15 ዕላው ኮይነሎም ዓመታት በመውዳውን በመዋሃድን አንጸላሊ ዘሎ ብሄራዊ ናይ ድሕነት ሃለዋትን ሓደጋ ንምምካት ዝዓለመ መድረኽ ይኹል ድማ ገሊጾም ኣለዎም ረቋሕቲ መድረኽ ዘማለ አባል ክኸውን ከም ዝኽእልውን ገሊጾም እዮም አቦምበር እቲ መድረኽ ዶክተር አብርሃም ተኸስተ ምጥያሽ እቲ መድረኽ ተሓጋጊዝካ ንምስራሕን ምዕማቕ ዲሞክራሲ ፖለቲካ ትግራይ ተሓጋጊዝካ ንምስፋሕ ዕላማ ዝገበረ እዩ ኢሎም ኣለዉ እቲ መድረኽ መስርሕ መምርሒ ተዳልዩን አመራርሓ እቲ ውዳውን ከም ዝተሰየሙ ተሓቢሩ እዚ ድማ 28 ለካቲት 2018 ዓመተ ምህረት ብዕሊ ከም ዝተፈራረሙ ተገሊጸሎም ሓላፊ ክፍሊ ህዝቢ እቲ መድረኽ ኣይተ ኪዳን ኣመነ ብወገኑ መንግስቲ ኢትዮጵያ ድሕሪ ውዕሊ ፕሪቶሪያ ንልዕሊ 40 ኣዋርሕ ሰላሕታዊ ጽንተት እናተፈጸመ ምጽንሑ ሕዝውን ብዕሊ ኩሎም ዕጽዋን ክባን ይፍጸማሎ ክብል ይገሊጹ እዚ ዕጽዋን ክባን ብዘይ ዝኾነ ቅድመ ኩነት ደው ክብል ድማ ጸዊዑ መድረኽ ፖለቲካ ውድባት ትግራይ ቃልሲ መኸተ ህዝቢ ትግራይ ንምሕጋዝ ተመሳሳሊ ርዲትን መርገጽን ከም ዝሓዙ ሓቢሩ ብመሰረት እዚ ዓቕምታት ውድባት ፖለቲካ ብምውዳውን አንጸላልዩ ዘሎ ሓደጋ ንምምካት ግዛታዊ መሬት ትግራይ ተማዛበልትን መምላስን ከምኡውን ኣብ ኢድ ጸላእቲ ዝርከቡ ተጋሩ ሓራ ንምውፃእ ምሕደራ ዲሞክራሲ ትግራይ ንምስፋሕ መሰረት ዘይብሉ ጸለመም ንምምካት ንምስተኻኻልን ከም ዝሰርሑ ኣብ መግለጺኦም ኣካቲቶም እዮም بحفش لعلاونت ግዛት ትግራይን ተማዛበልቲ መምላስን ብሄራዊ ሓድነት መጠናኸረን ሓዊሮም ከም ዝሰርሑ ዝገለጹ መድረኽ ፖለቲካ ውድባት ትግራይ ነዚ ዝድግፉ ሙሉ ዓርሰ ውሳነ ትግራይ ለዓላውነት ግዛት ዘይዋገዩ ብሄራዊ ሓድነት ትግራይን ምጥንኻረ ዝቕበሉ ዝሰርሑን ውድባት ፖለቲካ ጸዊዖም ምስ መንግስታዊ ዘይመንግስታውን አካላት ሓዊሮ ክሰርሕ ከም ዝተዳለወ ዝሓበረ እቲ መድረኽ መንግስቲ ኢትዮጵያ ዝገብሮም ዘሎ ዕጽዋን ክባን ምድላው ዳግማይ ኩናት ብዘይ ዝኾነ ቅድመ ኩናት ደው ክብልን ናብ ዘተክምለስን ጸዊዖም እዮም ቦርድ መረፃ ኢትዮጵያ እውን ኣብ ዝቐረበ እዋን ዝወሰኖ ይቅርታ ሓቲቱ ክምለስ ጸዊዖም ኣለዉ እቲ መድረኽ ካብ 4 ውድባት ፖለቲካ ነፍሲ ወከፍ 5 ኣባላት ተወከልቲ ዘለዎ ንሓደ ዓመት ዝጸንሕ ቤት ምኽሪ ዝጣየሸሉ ኣብቲ መግለጺ ተሓቢሩ እዩ ንዋናዊ ኩነታት ኣመልኪቱ መልእኽቲ መድረኽ ውድባት ፖለቲካ ትግራይ ኣብቲ መድረኽ ውድባት ፖለቲካ ትግራይ ዝወፀ መግለጽ ቅዋም ድማ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዳግማይ ቁሉዕ ጽንተታዊ ወራር ንምፍጻም ዝገብሮ ዘሎ ግልጽ ወተሃደራዊ ምትእኽኻብን መቀራረብን ብጥብቂ ነወግዝ ኢሎም ናብ ዘተክምለስን ውዕሊ ፕሪቶሪያ ክትግበርን ድማ ጸዊዑ መንግስቲ ኢትዮጵያ ኣብ ትግራይ ኣምቢርዎ ዘሎ ዕጽዋ ነዳዲ መሰረታዊ ሸቐጥ ክልከላ ንግዲ ትራንስፖርትን ክልከላ በጀት ዕጽዋ ግልጋሎት ባንክን ፋይናንስን ብዘይ ቅድመ ኩነት ብውፅፅ ከልዕልውን ሓቲቶም መረፃ ቦርድ ኢትዮጵያ ናይ መረፃ ወረዳታት ትግራይ ኣመልኪቱ ንዝሕለፎ ሕገ መንግስታዊ ተግባር ኣጥቢቕና ንኹንን ይብል ነዚ ዘሕጋዊ ተግባር ንህዝቢ ትግራይ ይቅርታ ሓቲቱ ብህፁፅ ክእርሞ ንሓትት ኢሎም ሰላማዊ ርክብ ምሕዝነትን ጎረባብቲ ህዝብታት ትግራይ ኣምሓራ ኣጎው ዓፋር ኤርትራ ሱዳንን ክጉልብት ንጽውዕ ይብል እቲ መግለጺኦም ንተግባራውነት እውን ሓላፍነትና ከም እንዋፃእ ንገልጽ ዝብሉን ካልእትን ዝርከብዎም እዮም እዚ ከምዚ እንሃለዋ ኣብዚ ጉዳይ መልኪ ካብቶም ወከልቲ ዝኾነ ኣይተ ኪዳን ኣመነ ኣብዚ ሕዚ እዋን ክልተ ሰልፍ ኣሎ ይብል ምስ ዝኻሙ ወጋንን ምስ ኣጽነት ወጋንን በዚ መሰረት ድማ ኣብ ብሄራዊ ረብሓ ህልውና ተጋሩ ዘይደራደሩ ውድባት ኣብ 28 ለካቲት 2018 ዓመተ ምህረት መድረኽ ውድባት ፈጢርና ተፈራሪምና ይብል ኪዳን ፋኖን ሻዕብያን ድሕሪ ፕሪቶሪያ ናይ ባህር ለውጢ ኣምጽዮም እዮም ዝብል እቲ ፖለቲከኛ ዘሳሓውን ብዘተ ዝፍትሑን ጉዳያት ዋላ እኳ ገና እንተሃለውና ንህዝብና ካብ ምጽናት ኢዶም ስለዝሰሓው ንሕሉፍ ብሕግን ብልዝብን ንፍታሓዮ ኢሎም ኣፍ ደገና ስለዘንኳሕኩዕን ክንሕሰሞ ኣይንኽእልን ፖለቲካ ከምኡ ስለዘይኮነ ይብል ንህዝብና ሰላሙ ክነብዝሖ ኣለና ስርዓት ብልጽግና ግና ሕዝውን ገና ብዝገደደ ንትግራይ ምጽናት ቀጺሉ ኣሎ ዝኾነ ዓይነት ናይ ባህር ለውጢ ከምጽይ ካለን ብልጽግና መርገጺኡ ንጹር እንሃለወ ኣብ ጎንዙ ኣጽናት ኢዶም ምባልን ህዝብኻ እናጽነተ መንጎኛ መርገጺ ክሕዚ የመባልን ጽረ ህልውና
ህልውና ህዝብና ደው ምባልን ሓይሊ ትግራይ ቀኒስካን ሓይሊ ጸላእ ምውሳኽዩ ይብል ስለዚ እውን ኢሉ ኣብዚ ኣጽናቲ ደንበ ተጸምቢሮም ዘለው ኣሓት ካብ ስምዒት ህልኽን ወጽዮም ምስ ትግራይ ዓዶም ክውግኑ ንጽውዕ ኢሎም እዚ 28 ለካቲት 2018 ዓመተ ምህረት ተጀሚሩ ዘሎ መድረኽ ገና ንህዝብና ብዙሕ መዋጽኦ ከምጸሉ እዩ ብምባል ክንጽዕረሉ ኢና ይብል እዚ ከምዚ እናሃሎ ዶክተር ደብረጽዮን ገብረ ሚካኤል እውን እዋናዊ መልእኽቲ ኣሕሊፎም ኣለዉ ጻውዒት ሰላም ረጊጹ ንዝመጽእ ሓይሊ ደው ኢሉ ዝርእን ዝምብርከኽን ውድብ ህዝብን የብልናን ይብሉ ኣቦ እምበር ውድብ ህወሓት ዶክተር ደብረጽዮን ገብረ ሚካኤል ውድብ ህወሓትን ህዝቢ ትግራይን ኩሉ ግዜ ሕሪኦም ሰላም እኳ እንተኾነ ንጻውዒት ሰላም ረጊጹ ዝመጽእ ዝኾነ ይኹን ሓይሊ ግን ደው ኢሎም ከም ዘይርዩ ኣቦ እምበር ውድብ ህወሓት ይገልጹ ዶክተር ደብረጽዮን ገብረ ሚካኤል ነዚ ዝገለጹ ብምኽንያት መበል 51 ዓመት በዓል ልደት ህዝባዊ ወያነ ሓርነት ትግራይ ኣብ ህልው ኩነታት ኣመልኪቶም ንማዕኸናት መራኸብቲ ሓፋሽ ትግራይ ኣብ ዝሃቦ ጋዜጣዊ መግለፂ እዩ ዶክተር ደብረጽዮን ህዝቢ ትግራይ ብሰላማዊ መገዲ መሰሉ ይሓትት እኳ እንተሃለወ ብኣንጻሩ መንግስቲ ኢትዮጵያ ንዳግመ ጽንተት ህዝቢ ትግራይ ንኹናት ይዳሎ ከም ዘሎ ኣብ መደረኦም ሓቢሮም ኣብቶም ዝሓለፉ 3 ዓመታት ህወሓትን ህዝቢ ትግራይን ውዕሊ ሰላም ፕሪቶሪያ ክትግበር ኩሉ ትጽቢት ዝግበረሎም ተግባራት ብምፍጻም እንተፈጸሙ እውን ካብቲ ዝነበረ ብዝበኣሰ መገዲ ህዝቢ ትግራይ ብጥሜትን ሕማምን ብሰላሕታ ይጸንት ከም ዘሎ እዮም ኣፍሊጦም መበል 51 ዓመት በዓል 11 ለካቲት እንትኽበር ኢሎም እታ ናብ ዝሓሸ ኣንጻራዊ ሰላም ዘምጽአት ስምምዕ ፕሪቶሪያ እውን ኣብዚ ሕዚ እዋን ተጣሒሱ ፌደራል መንግስቲ ናብ ስሩዕ ኩናት ዝኣተወሉ ኩነታት ከም ዘሎን ዝተማዛበለ ዝተሰደተን ህዝቢ ድማ ብዝለዓለ ደረጃ ብሕማም ብጥሜትን ዝረግፈሉ ኩነታት ከም ዘሎን እዮም ዶክተር ደብረጽዮን ገብረ ሚካኤል ኣመላኺቶም ህዝቢ ትግራይ ኣብ ከቢድ ሓደጋ ወዲቑ እናሃለወ እቲ ብሄራዊ ክሕደት ዝፈጸመ ጉጅለ ግን ብድሕረትን ከባቢያውነትን ተሸሚሙ ጸገማት ህዝብና ከጋድድ ኣብ ዝገብሩ ተግባራት ተጸሚዱ ከም ዝጸንሐን ሕዚ እውን ጠቕሊሉ ናብ ቦትኡ ዝኣተወሉ መጋበርያ ሓይልታት ጽንተት ኮይኑ የገልግል ከም ዘሎን ዶክተር ደብረጽዮን ገብረ ሚካኤል ሓቢሮም ድሕሪ ብሄራዊ ክሕደት ኢሎም ዝገለጽዎም ካብ ትግራይ ተጸራሪጉ ምውጽኡ እቲ ስትራቴጂካዊ ኣመራርሓ ናብ ሓደ ዝመጸሉ ህወሓት ግዝያዊ ምምሕዳርን ሰራዊት ትግራይን ኣብ ብሄራዊ ረብሓታት ህዝቢ ትግራይ ብሓደ ዝወፈርሉ ኩነታት ተፈጢሩ ኣብ ጽቡቕ ቁመና መሪሕነት ከም ዝርከቡ እዮም ኣመልኪቶም ሕዚ እውን ቀንዲ ባህጊ ህዝቢ ትግራይ ውድብ ህወሓትን ግዝያዊ ምምሕዳር ትግራይን ላዕላዊ ግዛኣት ትግራይ ምርግጋጽን ተማዛበልቲ ብህፁፅ ናብ መረቦቶም ክምለሱ ምቅላስን ከም ዝኾነ እውን ዶክተር ደብረጽዮን ገብረ ሚካኤል ገሊጾም እዮም እዚ ንዘይምፍጻም እኳ ዳስ ብሓይሊ ንምንብርካኽ ዝካየድ ዘሎ ጎስጓስ ማእኸላይ መንግስቲ ፈጺሙ ተቐባልነታ ይህልዎን እውን ኢሎም ህዝቢ ትግራይ ከም ህዝቢ ናይ ምቕጻልን ዘይምቕጻልን ጉዳይ ተፈጢሩ ከም ዘሎ ነዚ ድማ ሓድነት እስጢምካ ተወዲብካ ምቅላስ ኣብ ዝጠልወሉ እዋን ኣለና ኢሎም ኣለዉ መራሒ ሃገርን ዓበይቲ ሰበስልጣንን መንግስቲ ፌደራልን ኣብ ኣደባባይ ወፂኦም ብረት ኣረኪብኩም ክይዱ ተነጸሉ ብቴክኖሎጂ ክነጥፍአኩም ኢና እናበሉ ወግሐ ፀብሐ ይዛረቡ ምህላዎም ኣብ መብርሂኦም ዝገለጹ ዶክተር ደብረጽዮን ገብረ ሚካኤል ሕዚ እውን ኣፈራርሕኻን ኣሰኪንካን ብዳግም ዕፅዋን ክባን ንምጽናት ይስርሑ እኳ እንተሃለወ ብዝኾነ ይኹን መገዲ ፈጺምና ክንንበርካ ከም ዘይንኽእል መሰልናን ላዕላውነትናን ይከበር ዝብል ድማ ኣብ ክሊ ሓጹር ሕገ መንግስቲ ኮንካ ክሕተቱ ዝግብኦም ሕቶታት ምዃኖም እዮም ኣረዲኦም መሰልና ይከበር ጸገምና ብዘተ ይፈታሕ ዝብል መርገጺ ፌደራል መንግስቲ ብኣፈሙዝ ብሓይሊ ክፈትሕ ዝገብሮ ዘሎ ምህንዳድ ኣካል ናይዚ ዝኾነ ድማ ብስርዓት ብልጽግና ኣብ ዝቐረባ ኣብ ጸለምቲ ዝተኸፈተ ኩናት እውን ሕዚ እውን ትሉም ብዝኾነ መገዲ ንወራሪ ይዳለው ከም ዘሎ መረጋገጺ ምዃኑ ዶክተር ደብረጽዮን ገብረ ሚካኤል ገሊጾም ጸላእት ህዝቢ ትግራይ ኢሎም ተዳኺሞም ተባታቲኖም እዮም ይብሉ እኳ እንተሃለዉ ኣብ ሃለዋትናን ድሕንነትናን ዝመጽእ ኣካል ሕዚ እውን ኣይተበተናን ላዕላውነትናን ምኽባር ዝተሰደተ ዝተማዛበለን ህዝብና ናብ መረቦቱ ብውሕስ መገዲ ክምለስ ኣብ ምግባር ሕዚ እውን ቀንዲ መፍትሒኡ ሰላም ብምዃኑ እቲ ዝረአ ዘሎ ጎንፂ ብሰላም ብዘተ ክውዳእ እምነት ውድብን ህዝብን ምዃኑ ካብዚ ብዝዘለለ ግን ምእንቲ ህልውና እቲ ቃልሲ ተጠናኺሩ ከም ዝቕጽል እዮም ኣረጋጊጾም ኣብ መወዳእታ ድማ ዶክተር ደብረጽዮን ጻውዒት ሰላም ሕብረት ኣፍሪካ ኣውሮፓን መንግስቲ ኣሜሪካን ብተደጋጋሚ ዝፍለጥ እኳ እንተኾነ ንሳቶም እውን ካብ የተሓሳስበና ዝብል ዘረባ ወፂኦም ነዚ ብፌደራል መንግስቲ ዝሳወር ዘሎ መገዲ ጥፋት ብተግባር ጠጠው ከብሉ ጻውዒቶም ኣቕሪቦም ኣለዉ ኣብዚ ሕዚ እዋን ትግራይ ካብ መረቦቱ ተማዛዊሉ ኣብ ዝተፈላለዩ መዕቀብታት ዝርከብን ናብ ሱዳን ተሰዲዱ ዘሎን ህዝቢ ንልዕሊ 5 ዓመትን ፈረቓን ወዲ ሰብ ክጻወሮ ዘይኽእል መከራን ስቃይን ይሕልፍ ኣሎ ዝብሉ ብዙሓት እዮም
መንእሰይ ትግራይ ብስነ ስራሕና በዝሓሸ ናብራ ክሓልፈለ ኢሉ እናተሰደተ ፈቆዶ በረኻ ኣደዳ ሸፋቱን ድራር ባሕርን እናኾነ ካበ ዝመጽእ ጸኒሕ እዩ ቀረብ ነዳዲ ፈጺሙ ተቋሪጹ ኣሎ በዚ ምኽንያት ድማ ካበ ሕጽረት ግልጋሎት ትራንስፖርት ጀሚሩ ብዙሓት ሳዕቤናት ይረኣዩ ኣለዉ ኣብ ዝኾነ ይኹን ባንኪ ጥረ ገንዘብ የለን በዚ ምኽንያት እውን ሕብረተሰብ ከም ድሌቱ ክተዓዳደግ ኣይከኣለን ብፍላይ ድማ ከም ኣረጋውያን ዝበሉ ቴክኖሎጂ ዘይጥቀሙ ክፋላት ሕብረተሰብ ኣብ ሓደጋ ወዲቖም ኣለዉ ቀረብ መሰረታዊ መድሓኒትን ናውቲ ሕክምናን ተቋሪጹ እዩ ዘሎ እዚ ይትረፍዶ ሕዱር ሕማም ዘለዎም ወገናት ንኻሊእ እውን መርዲዩ ሰራሕተኛታት መንግስቲ ደሞዝ ይኽፈሎምን ዘሎ ዝስዕብ ቁጠባዊ ቅልውላው ድማ ኣዝዩ ከቢድ ከም ዝኸውን ግልጽ እዩ ይብሉ ብዙሓት ወሃውቲ ርእይቶም እቲ ኣብ ትግራይ ዝረአ ዘሎ ተደራራቢ ማሕበራውን ቁጠባውን ቅልውላው ህጹጽ ዘላቕን መፍትሕን ዝደሊ ናይ ህይወትን ሞትን ጉዳይ እዩ እቲ ተቋሪጹ ዘሎ ቀረብ ነዳዲ ስነ ጥረ ገንዘብ ሕጽረት መሰረታዊ መድሓኒትን ዘይምኽፋል ደሞዝ ሰራሕተኛታትን ንመነባብሮ ህዝቢ ኣብ ኣዝዩ ከቢድ ኩነታት ኣውዲቕዎ እዩ ዘሎ ልዕሊ ኩሉ ድማ እቲ ካበ መረቦቱ ተመዛዊሉ ኣብ ዝተፈላለዩ መዕቆብታት ዝርከብ ናብ ሱዳን ተሰዲቱ ዘሎ ህዝቢ ንልዕሊ 5 ዓመትን ፈረቓን ወዲ ሰብ ክጻወሮ ዘይኽእል መከራን ስቃይን يحلف مهلاو نامربوت كملس زي مخالون زخفق لولا وسعيو يزلم مزي تتحيزو زلو سنة سراح نمن سي تقراي على شاز حاشا نابرا عبي فقود برخاتات عددا شفاتون درار بحرن كخون يقور يزلم سلازي ون نزخل مكران مفتاح جزيام محدار تقراي نمنقس فيدرال لأمينو بغلطفنا بلزو كمتسو كقورو اتهم عصواتات بغلطف كفتحو وعلي بريتاريا بملعا مختقبر زكالو خلق قبرون ساوعيتنا غربيم اتزغصل زعبانا كبيت منغستي استعالو ايته ጌታቸው ረዳን ዳኛቸው አሰፋን ነንሕድሕዶም ምንغغاف ጀሚሮም ኣለዉ ዳኛቸው አሰፋ ምስ አንድ አፍታ ሚዲያ አበ ዝገብሮ ቃለ ምሕትት ናይተ ጌታቸው ረዳ ክነቅፍ ተሰሚዕሎም ኣብ ቀረባ እዋን ቤት ምኽሪ ፌደሬሽን ቦርድ መረፃ ስዒቡ አይተ ጌታቸው ረዳ በዝሃው መግለጺ አዲሁም ሪቱ እንተ ጌታቸው ረዳ ናይ ፖለቲካ ልጅ እያሱ ክብል ይገልጽዎም ልክዕ ከምቲ ናይ ልጅ እያሱ ታሪክ ዘይበሰለን ዘይጠንከረን ፖለቲከኛ ይብል አይተ ጌታቸውን በፖለቲካዊ አካይዱ ቆልዓ ሙኻኑ ይፍለጥ ይዝብል ዳኛቸው አሰፋም ከመዘይ በሰለ ቆልዓ አበ ካቢኔ ሚኒስተራት ከምድላዩ ዝዛረብ ሙኻኑ እዩ መግለጹ ይብል ዳኛቸው አሰፋም ሓደ ላዕለዋይ መራሒ ፖለቲካ ክህልዎ ዝግብኦ ናይ ቃላት ቁጠባ አይተ ጌታቸው ረዳ ግን ከምዘየተጉሩ እዩ አብሪሁ ዘሎም ነቲ ሰብ ካብ ዝፈልጦ 20 ዓመት ከም ዝገበረን ሕዙውን ቅዲ አዘራርኡ ብዘይ ምቕያሩ ብሕርቃንን ጸርፍን ዝተሓዋወሰ መግለጽታት በመሃብ ይነቅፎ ከመ ዝነብረዩ ዝዛረብ ዳኛቸው አሰፋ አይተ ጌታቸው ረዳ አበ መግለጽዩ ዝጥቀመሎም ዝነበረ ሓረጋት ከመ ስነ ሙጉታዊ ተጓነጽቲ ኮይኖም ዝረአዩ ምዃኖም ይዝገልጽ ብደረጃ ሚኒስተርነት ዘሎ ሰብ ንቤት ምኽሪ ፌደሬሽን ተብዬ ወይ ድማ ብቋንቋ ትግርኛ እየ ባህሊ ኢሉን ትጽውዖ ግቡእ ከም ዘይኮነ ብምግላጽ ኣብ ፀሓይ ቀትሪ ሕገ መንግስቲ ጥሕሳሎ ዝብል አገላለጻ ዝተጋነነ ምዃኑ ይዝገልጽ ዳኛቸው አሰፋ ዘልዓሎ ዓቢ ነጥብ ጉዳይ ቦታን ሓላፍነትን እዩ ይብል ዳኛቸው አሰፋ ዘልዓሎ ዓቢ ዝኾነ ነጥቢ ጉዳይ ቦታን ሓላፍነትን እዩ አይተ ጌታቸው ረዳ አማኻሪ ቀደመ ሚኒስተርን ላዕለዋይ መራሕን ኣብ ዝኾነሉ እዋን ከምቲ ኣብ እዋን ኩናት ትግራይ ኣብ በረኻ ኮይኑ ዝደልዮ ክዛረብ ዝደልዮ ክገብርን ዝነበረ ክፍቀደሉ የብሉን ክብል ዝስማዕ አይተ ጌታቸው ረዳ ቤት ምኽሪ ፌደሬሽን ብዝሃቦ ትእዛዝ መሰረት ኣብ ጉዳይ መረፃ ምዕራብ ትግራይ ደውን ኣመልኪቱ ቦርድ መረፃ ዝሃቦ ትእዛዝ ብውልቁን ብውድብን ምቅዋሙ ዝዝከር ኮይኑ እቲ ውድብ ክሲ መስሪቱ ቤት ፍርዲ ድማ ንቦርድ መረፃ ኣጊደምዋሉ እቲ ጉዳይ ኣብ ሕጊ ምህላውን ዝፍለጥ እዩ ይኹን እምበር እዚ ብርክት ዝበሉ ተጋሩ እቲ ሕጊ ነቲ ቦታታት ዝኽብር ዘይኮነስ ብዝበኣሰ ብሕጊ መሰረት ብምስባብ ነቲ ቦታታት ካብ ትግራይ ንምውፃእ ዓቢ ስጋኣት ዘለዎ ምዃኑ ብምግላጽ ክቋረጽ ኣለዎ እዮም ዝብሉ ብኣይተ ጌታቸው ረዳ ዝምራሕ ዲሞክራሲያዊ ስምረት ትግራይ ንመረፃ ቦርድ ኢትዮጵያ ብዘቕረቦ ክስ መሰረት ንውሳነ ቦርድ መረፃ ኢትዮጵያ ብላዕለዋይ ቤት ፍርዲ ፌደራል ክገድሕ ምኽኣሉ ጉዳይ ግዝኣት ትግራይ ናብ ቤት ፍርዲ ምውሳድ ኣዝዩ ሓደገኛ እዩ ዝብል
ብርክት ዝበሉ ተጋሩ ክህዎ ዝቐነዩ ርእይቶ ነይሮም ጉዳይ ግዝኣት ትግራይ ናብ ቤት ፍርዲ ምውሳድ ኣዝዩ ሓደገኛ እዩ እቲ ውሳነ እጊ ተነዊርዎ ዝብል እውን ቀልዲ እዩ ዝብል እውን ናይ ብዙሓት ነይሩ ቀሊል እንተዝኸውን መረፃ ቦርድ ኣብ ትግራይ መረፃ ዝግበረሉ ኩነታት ምፈጠረ ነይሩ ኣብ መሬት ዘሎ ንሶ ይኮነን ይብሉ وهاوت ريتم نزو قداي بعلنا يكونو خكراخر وكلنا استوهاو ويدما زلو أكالون زي مهلو كالي تقاومو زلعالو قداي نيروم بيت مخر زي بالله تقراي بزعبا ملوات قرص تقراي كوسن هزوا وكلنا زلو أكال زي مهلو وديو سمرت تلعيلو يقدلو خموالو نتقراي نابي صبو خنتات زمن رح يكون نزبل بوليتيكينياتا تقارو كتنتنو وزغنييوم كبرات خطاتلتي تقراي ميديا نيتورك نسعى زدالنا لكم وانا وزعباتات زي موصل نيروم نمكتتالكم كابل بمسكينا سلام